ሰላም ኣሕዋት፣ ኣብዛ ክላስ እምበኣር ብሕፅር ዝበለ ኣገባብ ከመይ ጌርና እቲ ኣብኡ ደሎ ስታይል ከመይ ጌርና ብሓንሳብ ክሊር ኦል ንብሎ ክንዕዘብ ኢና። ንዑ ንምግባር እምበኣር መጀመርታ እታ ክንገብር ኢና፣ ናብ ፋይል ክንከይድ ኢና። ሓንቲ ታምፕሌት ክንመርፅ ምእንቲ፣ ታምፕሌት ንምምራፅ ድማ ናብ ኒው ክንከይድ ኢና። ድሕሪ ኒው ኣብ ታምፕሌት ዘላታ ንኣብነት እዚኣ ንመሪፅና ንበል፣ ዝኾነ ክሬት ንብላ። ኦፕ፣ እዚኣ መፅያትና ኣላ። ሕጂ እንታይ ኢና ንገብር? ኮንትሮል A ንገብር፣ ሰሌክሽን ጌርና ኣለና ኩሉ። ሽዑ ብዚኣ መፂና ኣብዛ ላዕሊ ትሪእዋ ኣለኹም ክሊር ኦል እንድሕር ዳ ኢልናዮ ኩሉ እቲ ናታ እንተኣሽሙ ጠፊኡ ኣሎ ማለት እዩ። እቲ ናቱ ስታይል ዝነበረ ጠፊኡ ኣሎ። ከምኡ እውን ኣብታ ናህና ናይ ገዛ ርእስና መፂና ከዓ ኣብዚኣ መፂና ከዓ ኮንትሮል A ንገብር። ሽዑ ኣብዛ ሆም ከድና ከዓ እንድሕር ዳ ክሊር ኢልናዮ ኩሉ ጠፊኡ ኣሎ ከም ትሪእዎ ዘለኹም ማለት እዩ። እቲ ስታይል ዝነበረ ሕጂ ከም ብሓድሽ ባዕለይ ናይ ገዛ ርእሰይ ከብል ይኽእል እየ። ናይ ገዛ ርእሰይ ክሃንፀ ክጅምር ይኽእል እየ ማለት እዩ። ዝወሰድክዎ ቴክስት ከምዚ ገይረስ ከመዓራርዮ ይኽእል እየ።